ቮለንታዊ ስራሓት ከምቲ ኩልና እንፈልጦ ብዘይ ዝኾነ ይኹን ክፍሊት ሕልናኻ ንምዕጋብ ተባሂሉ ዝስራሕ ስራሕ እዩ። ኣብ ገለ ብጉጅለ ዝስራሕ ስራሕ ክኸውን ይኽእል እዩ። ኣብ ገለ ድማ ውልቀ ሰባት ብውልቃዊ ተበግሶኦም ንኻልኦት ንምጽላውን ነቲ ሰናይ ተበግሶ ንኽስዕብዎ ተባሂሉ ዝስራሕ ወይ ድማ ዝዕየ ዕማማት እዩ። በዚ ኮይኑ በቲ ግን ሰናይ ተበግሶ ኩሉ ሰብ እውን ክስዕቦ ስለ ዘለዎ ብወለንታና ሰናይ ተግባር እንተገበርና ንኹልና ኣዝዩ ሓጋዝን ተመራጽን ይኸውን ማለት እዩ። ካብዚ ቀጺልና ፊዮሪ በህረ ኣዳለቶ ዘላ ትሕዝቶ እምበኣር ብውልቃዊ ተበግስኡ ንኻልኦት ከይተጸበየ ሕልንኡ ንኸዕግብ ከተማና ኣስመራ ጽሬታ ኣብ ምሕላው ዓቢ ኣስተዋጽኦን ዓቢ ኣበርክቶን ዝገብር ዘሎ ኣቦ እያ ክተላልየና መሪጻ ዘላ እሞ ንከታተላ። ወለንታውነት ብውልቅኻ ወይ ድማ ብእኩብ ግዜኻ፣ ሞያኻ፣ ጉልበትካ ከይበቐቕካ ንሕብረተሰብካን ሃገርካን ብናጻ እትህቦ ኣገልግሎት፣ ሓገዝ፣ ስራሕ ወይ ዕማም እዩ። ወለንታውነት ብገዛእ ድሌትካ ብዘይ ዝኾነ ድፍኢትን ሓይልን እተሰላስሎ ንጥፈት እዩ። ወለንታውነት መብዛሕትኡ እዋን ዕጋበት ንኽስምዓካ እትገብሮ ሞራላዊ ናይ ሕልና ስራሕ ምዃኑ እዮም ብዙሓት ዝሰማምዕሉ። ኣብ ከባቢ ብስፔስ ዝፍለጥ ጽርግያ እዩ ዕብይ ዝበሉ ኣቦ ኣብ ጽርግያ ጸኒሖም የእማንን ሓመድን ይኣልዩ። ተቖጺሮም ዝሰርሑ ሰራሕተኛ ጽሬት ኣይኮኑን። መዓልታዊ ብውልቆም ካብ ጻዕዳ ክርስትያን ብምምጻእ ካብ ወጋሕታ ኣትሒዞም ክሳብ ምሸት ይሰርሑ። በዚ ተግባር ድማ ኣቓልቦ በቲ ቦታ ዝሓልፉ ሰባት ክረኽቡ ግዜ ኣይወሰዱን። ንዓና እውን እቲ ሓበሬታ በጺሑና ናብኦም ድማ ኣብራሕና። ሓደ ሓደ ግዜ ከይበርሀ ከሎ ልቺ ከሎ ይመጽእ፣ መብራህቲ ከሎ። ካብኡ ዋላ ብጸሓይ እየ ዝሰርሕ። እዞም ኣብዚ ዘለዉ ክምስክሩ ይኽእሉ እዮም ማለት እዩ። ዋላ ብጸሓይ ሰዓት 1 ይሰርሕ። ብድሕሪኡ 1 ሰዓት ኣቢለ ኣዕሪፈ እንደገና ከዓ ክሳብ ሰዓት 6 ይሰርሕ። ሸሞንተ እንታይ ሽምታት ኣለዎ፣ ላይን ኣለዎ። 4 ኪሎ ሜትር ኣጽርየ ኮሲረ ሓመዱ ንደገ ኣውፅኤዮ። ወዲ 68 ዓመት ኣቶ ወልደሚካኤል ገብረስላሴ ኣብ ጻዕዳ ክርስትያን ተወሊዶም እዮም ዓብዮም። ብ1977 ድማ ንሜዳ ወጺኦም። ድሕሪ ናጽነት ሓዳር መስሪቶም። ኣብዚ እዋን መትከል፣ ናርዶስ፣ ሄለን ዝበሃሉ ውሉዳት ኣለዎም። መሪጸኪ ንኹለን ገዲፈ፣ ክቱር ድሌት እምብዛ። 98 እምባደርሆ ነይረ፣ ከምኡ እውን ኣብ ዓዲ ኣበይቶ ነይረ፣ ነብር ነይረ ማለት እዩ። ጀርዲን ነይርኒ፣ ኣብኡ ክመላለስ ከለኹ ጽርግያ፣ ዝተዃዕተት ጽርግያ ኩሉ ግዜ ኣይሓልፋን እየ። ማንዲ ዋላ ካልእ ሓመድ ገለ ገይረ ይብላ። ስጋብ ሕጂ ከዓኒ ኣብ እምባደርሆ ከይደ፣ እንዳ ሓብተይ ስለ ዝኾነ፣ ኣብ ዝኸደሉ እዋን ጎዳጉዲ ጸንሓኒ ይመልኦ። ጽሬት ኣደ ጥዕና እያ። ጽሬት ኣብ ኣካላትን ከባብን ወሳኒ እዩ። ኣቶ ወልደሚካኤል ገብረስላሴ ነዚ ተረዲኦም እዮም ብዘይ ዝኾነ ክፍሊት ብነጻ ጉልበቶም ከይበቐቑ ከባቢኦም ንዝተፈላለዩ ቦታታት ብወለንትንኦም ጽሬት ዘካይዱ። ኣብ እንዳ ማርያም ዘሎ ጓሓፍ፣ ብሸነኽ ደቡብ ዘሎ ጓሓፍ ናይቲ በርበረ ጸሊም፣ ኣብኡ ን3 ወርሕን 10 መዓልትን ብናጻ ሰሪሐ ማለት እዩ። ንዕኡ ኸዓ እልፊ ደይብሉ፣ እልቢ ደይብሉ ጓሓፍ እዩ ነይሩ። ንዕኡ ጽርየዮ። እቲ ምጽራይ እንታይ እዩ? ብኣኣኪበ የንድዶ ነይረ። ወልደኪኤል ጻዕራም ኣብነታዊ እዩ። ምኽንያቱ እዚ ጽርግያ እዚ ገያጽ ዝነበረ መንገዲ፣ ሰብ ብሽግለታ ዝስበሩሉ፣ ሰብ ዓረብያ ኣጸጋሚ እዩ ነይሩ። ሰብ ዓረብያ ኣጋር ንቤተክርስትያን ዝኸዳ ለይቲ የጸግመን ነይሩ። ሕጂ ግን ብጻዕሩ ብናቱ ተበግሶ ብማሳ ብኣፍራዛ ገለመለ ገይሩ የዕርይዎ። እሱ ምስ ኣዕረዮ ንሕና ኸዓ ንዕኡ ርኢና ኸዓኒ ገንዘብናን ነብስናን ጌርና ክልተ መካይን ዓበይቲ ውዒልና እዚ ገዛ ዓደይ ጠው ሙሉኡ ኣጸጊናዮ ማለት እዩ። ብናቱ ተበግሶ እሱ ዝገበሮ ጻዕሪ ነቲ ናቱ ርኢና ተበጊስና ንሕና ኸዓኒ ብሰፊሑ ብኹሉ እምበር ሱቕ ከምዚ እዚ ትርእዮ ዘለኻ ከምዚ ኣይኮነን ነይሩ ቅድም። ገያጽ እዩ ነይሩ ኣዝዩ ኣጸጋሚ ንመንገዲ ንዓረብያታት ይኹን ንብሽግለታ ንመኪና ኣጋር ከማን ቤተክርስትያን ዝኸዳ ለይቲ ኣጸግመን ነይሩ። ሕጂ ግን ከምዚ ትርእዮ ስሙዝ ኮይኑ ማለት እዩ። ካብ ንእስነቶም ትግሃትን ሓርኮትኮትን ምባል ዝለመዱ ኣቶ ወልደሚካኤል ገብረስላሴ ካብ ቦታ ናብ ቦታ ኣብ ዝጓዓዙሉ ዝገሽሉን እዋን ኣብ መገዶም ዝጸንሖም ዓንቃፊ ነገራት ምእላይ መዓልታዊ ልምዶም ምዃኑ እዮም ዝገልጹ። ዝገርመኩም ኣብ ሓንቲ መኾስተር ኣላትኒ ኣብቲ ውሽጢ ከተማ። ኣብ ሓንቲ ቦታ ይሓብኣ እሞኒ ንሳ ንምንታይ ይጥቀመላ? ጠራሙዝ ድዩ ገለ ፋሕ ኢሉ ዝጸንሓኒ እሞኒ ተደቂሱ፣ ሕጂ ነቲ ጠራሙስ ኣብኣ ከይደ ነታ መኸሰር ኣምጽኤ ይኽስሮ። ገለ ሰባት ዕላማኦም ኣነጺሮም ወትሩ ኣብ ከቢድ ጻዕሪ ተጸሚዶም እዮም ንጥፈታቶም ዝፍጽሙ። ነታ ዝምነይዋ ዝሓሸት ጽባሕ ድማ ኣንጻር ኩሉ ብድሆታቶም ብዘለዎም ዓቕሚ ሎሚ ኣበርክቶ ብምግባር ብተስፋ ይጽበይዋ። ሓደ ካብ ከምዚኦም ዓይነት ሰባት ዝኾኑ ኣቶ ወልደሚካኤል ገብረስላሴ ከይተሓተቱ እውን ክፍሊት ከይተጸበዩን እዮም ብወለንትንኦም ስራሕ ዝጅምሩ። እንተኾነ ብፍላይ ኣብ ፈለማ ብገለ ሸነኽ ዝተባባዕ ብገለ ድማ ተስፋ ዘቑርጽ ርእይቶታት መጺእዎም ከም ዝነበሩ እዮም ዝገልጹ። ሓደ መዓልቲ እንዳኸሰርኩ ከለኹ ሓደ እንታይ ይብለኒ፣ "ባ፣ እንታይ ክንብለካ ጸኒሕና? እዚ ሰብኣይሲ ጥዑይ ይመስል፣ ክዳውንቱን ክስታዩን ኣዘራርብኡን፣ ግን ጽርግያ ድኹስትር ብእንታይ ሽሙሲ፣ ደንበር ዘጥዑይ እዩ ክንብለካ ጸኒሕና። ደሓር ግን ቀሪብካ ምስ ዘራረብካኒ፣ ኣነ ናይ ብሓቂ ብስራሕካ በተሓሳስባኻንሲ ተሓጒሰ" ገለ ኢሉኒ። ኣቶ ወልደሚካኤል ገብረስላሴ ብድሆ ስንክልና ሰጊሮም እዮም ከም ልምድን ባህርን ዝሓዝዎ ቅዱስ ስራሕ ኣንጊሆም ብምግስጋስ ዘሰላስሉ። ካብ ኤክስፖ ስጋብ ካልኣይ መደበር ፖሊስ ሓንቲ ከየትረፍኩ፣ እቲ ሃጓፍ ዝነበረ፣ እቲ ጉዳጉዲ ዝነበረ ብሽግለታ እንዳጸዓንኩ፣ ዝተገንጠለ ናይ ቅጥራን ብሽግለታ እንዳጸዓንኩ ይመልኦ ነይረ። ክሳብ ካልኣይ መደበር ከኣ መሊአያ። እዚኣ ሓንቲ ከየትረፍኩ እየ። ኣብ ዝተፈላለየ ጅራፍየሪታት ኮስኲሰ፣ ኣጽርየ፣ ኣብ መገዲ እምባደርሆ ይኹን ገለ ከም ዝበልኩ መገዲ ከረን፣ ብዙሕ ጎዳጉዲ መሊአ። ካልእ እውን ብዙሕ ብዙሕ ንኣሽቱ ንኣሽቱ ነገራት ሰሪሐ። ዋላ እኳ ስራሕ ክብረት እንተኾነ፣ ኣብ መብዛሕትና ዝሰረጸ ኣምር ስራሕ ብኽፍሊት ጉንዖ እንታይ ረብሓ ይህብ ዝብል ዝተቐነየ እዩ። በንጻሩ፣ ልምዲ ስራሕ ኣቶ ወልደሚካኤል ገብረስላሴ ሕማቕ ርኢኻ ምእላይ፣ ጉልበትካ ከይሓበእካ ንዕጋበትካ ኢልካ ትሰርሖ ኮይኑ እዩ ዝጸንሓና። ኣቦይ ኣብዛ ቦታ እዚኣ ካብ ዝመጽእ ግን በፍራዛ ናቱ፣ ሞደሻ፣ ማርቴሎ ናቱ ኩሉ ገይረ ዋላ ብኾፉ እዩ ዝሰርሕ ናብዚ። እሱ ምስ ጀመረ፣ ክኹዕት ኢሉ ምስ ጀመረ ግን ኣብ ተፈላለየ ቦታ ኣብ ጻዕዳ ክርሻን ኣብዚ ከባቢ ጥራይ ዘይኮነስ ዋላ ስጋብ ከተማ ንድኸይድ ክትሰርሕ ኢሉ ምስ ጀመረ፣ ጻዕዳ ክርሻን ከኣ ኣብነት ናቱ ተኸቲሎም በብገዛውቶም፣ በብደረጅኡ ማለት እዩ፣ በብገዛውቶም ደድሕሪኡ ከይዱ። ሕጂ ኣቦይ ኣነ ክገልጾ ከም ኣብነታዊ ናይ ጻዕዳ ክርሻን ኣብነት እያ ንኽብሎ በቲ ኣነ ዝረኣኽዎ ማለት እዩ። ሃገር ኣእላፍ ከፊልናላ ኢና። እንታይ ንምምጻእ እዩ? ንሕና እዛ ሃገር፣ እዚ ህዝብን ማዕቢሉ ምስተን ዝለዓለ ሃገራት ክስራዕ ከም ዘለዎ፣ እቲ መልእኽቲ ንሱ እዩ፣ እቲ መስዋእቲ ዝኸፈልናዮ። ሕጂ ነዚ ብግብሪ ክንቅይሮ ኣለና። ባይታ ኸኣ ክፍጠር ኣለዎ ንኸምዚ። ወለንታውነት ጻማ ዝህብን ውሽጣዊ ዕጋበት ዝፈጥር ምዃኑ እዮም ኣቶ ወልደሚካኤል ዝገልጹ። ብወለንትንኦም ብውልቆም ንዝሓለፍዎ ከባቢ ጽርግያታትን ንምጽራይን ንምምዕራይን ዘድልዮም መሳርሒታት ካብ ከባቢኦም እናለመኑ እዮም ዘሰላስልዎ። ከም መበገስየይ ሓደ ንምዕባለ ሃገር፣ ኣነ ንእሽቶ እንተበርኪተ፣ ሃገር ኩሉ ሰብ፣ 3 4 ሚልዮን ህዝቢ ኤርትራ እንተኾነ ሓንቲ ቀላሚጦስ ተኺሉ፣ ንሳ ኸኣ ብግቡእ እንተ ደኣ ማይ ኣስትዩ፣ ኮስኪሱ፣ ብዝግባእ እንተ ደኣ ተኸናኺንዋ፣ እዛ ሃገር ብሓደ ግዜ ብሓጺር ኣብ ዱር ምተለወጠት ነይራ። ከምኡ ድብል ኣተሓሳስባ ኣለኒ፣ ከምኡ ድብል ድልየት ከኣ ኣለኒ፣ ክምዕብል ከም ዘለዎ። ኩሉ ሰብ ከኣኒ ንረብሓ ሃገርን ንረብሕኡን ክሰርሕ ከም ዘለዎ። ሃገር ናይ መንግስቲ ዘይኮነትን ናይ ህዝቢ እያ። ኣነ ከም ናተይ ኣረኣእያ። ሕጂ ንመንግስቲ ጥራሕ እዩ ዝምልከቶ ክንብል ኣይግባእን እዩ። ወገነይ ከኣ እሳ እያ እታ ኣቋማ። ይበሃል እዩ ነይሩ። እዚ ደይበሃል ደይንደል፣ ነዲልካስ ደይንደል። ኣረጊት በዚ ትዕንቀፍ፣ ሰበይቲ ሰብኣይ ንቤተክርስትያን ዝኸይድ፣ ኣደ ቆልዓ ትዕንቀፍ ነይራ። ባዕሎም ብኣብነት ናቶም ብሕልንኦም ናቶም ግን ማሳ ኣምጺኦም ከምቲ ስርዓት ወቒሮም ሰጥ ኣቢሎሞ። በይኖም እዚ ክርካሕ እዚ ናቶም መደሻ ናቶም ክስታይ መሳርሒ ኣምጺኦም ኩሎም ኣቦይ ወልደኪኤል ጽቡቕ ገይሮም ኣዐርዮሞ። ካብ ስክፍታ ድሒንና፣ ገዛና መንደቕና ከይፈርሰና ኢልና ንፈርሕ ነበርና። ሳሎም እዚ ቦታ ተጸሪጉ ጽቡቕ ንርከብ ኣለና ማለት ኣብ ጽቡቕ ቦታ ጽቡቕ ክስታይ ኮይንልና ኣሎ መገዲ። እዚ ዓጤቦ ኸዓ ኣብነት ናቱ ገይሩ ኸዓ ማካይን ገይሩ በቲ ኩሉ ዛላ ክስታይ እንዳገበረ የዐርይዎ እቲ መገዲ። ኣብ መወዳእታ ኣቶ ወልደሚካኤል ገብረስላሴ ንሕብረተሰብ ዝጠቅም ወለንታዊ ዕማም ብኹሉ ሰብ ክልመድ ከም ዘለዎ እዮም ዝመኽሩ። ውፉያት ኢና፣ ብሓቂ ውፉያት ኢና። ግን ኣብቲ ዘለና ክሳይ ተባሂልና ጥራሕ ዘይኮነስ ከይተባሃልና ባዕልና ክንሰርሕ ኣለና። ብወለንታና ክንሰርሕ ኣለና፣ ክንውፈ ኣለና።